مستيات بيتنا. سلام كما يوعلكم كبرات تخاتلتنا. دبي اب زحلفو 10 عامات كاب حنت هدئتي ناقففت عسا قشت ناب حنتي اب عالم كابتم زعبين استراققون مأكلات توريزم نقدن تكنولوجين كتلوت زخالت ناي حبرات امارات عرب كتمايا. إذا عوتات زي بزي مخنيات زمت زي كونس ببالحيز تحسبه ناي فترة بوليسيتات ناي مسارة المعات وفرن نبتحتها قرب زي سحبو مدباتنيو تقاهيدو. عبز قرب أوان كأ منقست دبي نعودة توريزم زيادة نمبر بارزو تصوم حدست مدباتن ناي فيزا والسانتاتن مستقاب تزوبا زرلو بوليتيكا وخونتات بمتأسسار الزرارابي أرستي كوين الله. منقست دبي بخفل توريزمن قطبانا بيلو دبي انفايت زبحال عبي ناي محبر سبن توريزمن مدب كمزوصة بوقعي حبير الله. إذا مدب كاب حملة عسرا كساب تقمت سراسان حدن كنت شحن عسران شدشتن زتصنح كوينو نبز حتى هاجر زتقم بلوص عدليو بخمي نسبة الحطون مملاس عب حبرات إمارات عرب زنبرو زيكاتات مالت منبر فقاد زلوهم كلهم نأزمادو من أعرخو من كاب وطأ هاجرات كموصو بوقعاوي مربب حبريتا يعدمو اتي استعدم بصحي ناب دبي مساتوه اتزعدم نباري كساب 3000 درهم زقمت ناي مقدال واغان ناصا اغلغلوتاتن باكيج بإيميل يبصحو اتزوهاب تقمي بطرا ገንዘብ ወይ ካሽ ዝወሃብ ዘይኮነስ ኣብ ብሉጻት ሆቴላት ብምሕዳር ኣብ ዓበይቲ ቤት መግብታት ኣገልግሎት መግቢ ብምርካብ ኣብ ፍሉጣት መዘናግዒ ቦታታት ንምእታው ዘኽእል ትኬት ብምውናንን ናይ መጓዓዝያ ኣገልግሎታት ከም ታክሲ ብምጥቃምን እዩ ዘገልግል። በጻሕቲ ነዚ ጥቕምታት ክሳብ ታሕሳስ 31 2026 ኣብ ዘሎ ግዜ ክጥቀሙሉ ይኽእሉ። እቲ መደብ ናይ ቪዛ መስርሕ ኣየጠቓልልን። ስለዚ እቶም በጻሕቲ ባዕሎም ናይ በጻሕቲ ሃገር ቪዛ ኣውፂኦም ወይ ቪዛ ኦን ኣራይቫል ተጠቒሞም ከኣትዉ ይኽእሉ። መንግስቲ ዱባይ ናይ 3000 ድርሃም ወይ ከባቢ 720 ዩሮ መደብ ጥራሕ ዘይኮነስ ንበጻሕቲ ሃገር ዝኸውን ብሓቂ ዘገርምን ዘተባብዕን ናይ ነዊሕ እዋን ናይ ቪዛ ፖሊሲ እውን ኣብ ግብሪ ኣውዒሉ ኣሎ። እዚ ማለት ን5 ዓመታት ዘገልግል ብተደጋጋሚ ናብ ዱባይ ንኽትኣቱ ዝኽእል ናይ በጻሕቲ ሃገር ቪዛ ማለት እዩ። እዚ ቪዛ ንኹሎም ዜጋታት ዓለም ዝተኸፍተ ኮይኑ ንቱሪዝም ዱባይ ናብ ዝለዓለ ደረጃ ከሰጋግር ተፅቢት ይግበረሉ። ነዚ ቪዛ ዝሓዘ ሰብ ኣብ ነፍሲ ወከፍ ምብጻሕ ክሳብ 9 መዓልታት ኣብ ዱባይ ክጸንሕ ይፍቀደሉ። ዘድሊ እንተኾይኑ ነቲ ናይ 9 መዓልታት ጻንሖት ኣብ ውሽጢ 1 ዓመት ንተወሳኺ 9 መዓልታት ክናዋሕ ይኽእል እዩ። እዚ ቪዛ ን5 ዓመታት ዝጸንሕ ብምዃኑ ገያሾ ኣብ ነፍሲ ወከፍ ምብጻሕ ሓድሽ ቪዛ ናይ ምምልካት ድኻም የወግደሎም። ብፍላይ ንወጻእተኛታት ንውልቀ ሒሳብ ዘካይዱ ወሃብቲ ኣገልግሎት ማለት ፍሪላንሰርስ ከምኡውን ስድራ ቤቶም ክበጽሑ ንዝደልዩ ሰባት ኣዝዩ ብሉጽ ዕድል እዩ። ዱባይ ኣብ ሓደ ብፖለቲካዊ ኩነታት ኣዝዩ ተነቃፊ ዝኾነ ዞባ ማእከላይ ምብራቕ እያ ትርከብ። ስለዚ ኣብ መንጎ ኢራንን ካልኦት ሓይልታትን ዝለዓል ግጭታት ከምኡውን ኣብቲ ዞባ ዝኽሰት ኩናት ንዓውደ ቱሪዝም ዱባይ ብቐጥታ ይጸልዎ። ኣብቲ ዞባ ግጭት ኣብ ዝለዓለሉ እዋን ከላ ኣየር ምዕፃውን ናይ በረራታት ምስራዝን ሳዕቤናት የጋጥም። እዚ ከዓ ዱባይ ከም ሓንቲ ዓባይ ናይ በረራ ማእከል ማለት ኣቪዬሽን ሃብ ናይ ገያሾ ቁፅሪ ብግዝያውነት ከጉድለላ ምኽንያት ይኸውን። ናይ ኩናት ስጋት ንበጻሕቲ ሃገር ፍርሒ ስለ ዝፈጥረሎም ብዙሓት ኣውሮጳውያንን ኣሜሪካውያንን ገያሾ ናብቲ ዞባ ካብ ምጓዓዝ ይቁጠቡ። እዚ ድማ ንሆቴላትን ናይ ቱሪዝም ትካላትን ዓብ ፈተና ይኸውን። እዚ ናይ 3000 ድርሃም መደብ ዱባይ ኢንቫይት ባዕሉ ነቲ ብምኽንያት ፖለቲካዊ ወጥሪ እቲ ዞባ ተጎዳኢ ኮይኑ ዘሎ ጽላት ቱሪዝም ዱባይ ንምብርባርን ገያሾ ብዝያዳ ክመፁ ንምጉስጓስን ዝተሓስበ መደብ እዩ። ዱባይ ካብ ኩለን ናይቲ ዞባ ሃገራት ብዝተፈለየ መገዲ ናይ ህድኣት ደሴት ኮይና ናይ ምጽናዕ ዓቕሚ ኣለዋ። ኢማራት ኣብ መንጎ ዝተፈላለያ ሃገራት ዘለዋ ሚዛኑ ዝሓለወ ዲፕሎማሲ ንውሕስነታን ጸጥታን ብዝለዓለ ደረጃ ብምሕላው ነቲ ስግኣታት ከተምክኖ ዘለዋ ብልሒ ኣመስኪራ እያ። እቲ ኣብቲ ዞባ ዘሎ ፖለቲካዊ ብድሆታት ብዘየገድስ ናይ ዱባይ ናይ መጻኢ ተስፋ ኣዝዩ ብሩህ እዩ። መንግስቲ ዱባይ ኢኮኖሚክ ኣጀንዳ ዝበሃል ዓብዪ ናይ 10 ዓመት ስትራቴጂ ኣውፂሎ። እዚ መደብ ንዱባይ ኣብ ዓለም ካብ ዘለዋ 3 ዝለዓላ ናይ ቱሪዝምን ንግድን ከተማታት ሓንቲ ንምግባራ ዝዓለመ እዩ።
نالماكتوم أهجراو معرفو نفرتي بمسفح عب عالم زعابي معرفو نفرتي ناي مهنات مدبالو كاب بهلاو توريزم وصاي ناي حكمنا توريزم ناي تمهرت توريزم كمون ناي أكبابياوي توريزم مالت إيكو توريزم سرحات بسفيحو يسرحلو له دبي بحجز AI بزي باسبورت بجز طرح ناي محلاف سرعاتات مالت بايومتريك ترافل بمزرقح نجايشو زبالت أمتشو إن زفترت كتماع بحافشة اتحدش ناي 3,000 درهم دبي انفايت مدبن اتناي 5 عامت مالتيبل انتري فيزان دبي نعلم ملؤ زلوا سحابنت نمعقب زلوا دلونت زريو ኣብቲ ዞባ ዘሎ ናይ ኢራንን ካልኦት ሓይልታትን ናይ ኩናት ስግኣት ብግዝያውነት ብድሆታት ክፈጥር ዝኽእል እኳ እንተኾነ ዱባይ ብዘለዋ ዱልዱል ጸጥታ ራእይ ዘለዎ መሪሕነትን ብሩህ ናይ መጻኢ ተስፋን ሒዛ ንዓለም እናሰሓበት ክትቅጽል እያ ኣብዚ እዋን ግን ግዝያዊ ከቢድ ብድሆታት ኣጋጢመዋ ኣሎ ብዙሓት መንገዲ ኣየራት ናብቲ ዞባ ዝነበረን በረራታት ሰሪዘን ኣለዋ ሓያሎ ናብ ዱባይ ንምብጻሕ መደብ ሒዞም ጸንሑ ወጻእተኛታት ከዓ ብሰንኪ ናይ ኩናት ስክፍታ ዝሓሰብዎ መገሻታት ንግዚኡ ደው ኣቢሎም ኣለዉ እታ ከተማ ኣብ ብዙሕ ከባቢታት ብፍላይ ከዓ ኣብቶም ናይ በጻሕቲ ሃገር ከባቢታት ጽምዋ ዓሲልዋ ኣሎ መንግስቲ ዱባይ ግን ነቲ ብድሆ ብኸመይ ከም ዝተግሮ ቀጻሊ ሓደሽቲ ሰሓብቲ ፖሊሲታት እናነደፈ ናይ ዝከኣሎ ይቃለስ ኣሎ ገለ ናይ ወፃኢ ማዕከናት ዜና ስሞም ብወግዕ ዘይተገልጹ ዲፕሎማተኛታት ብምጥቃስ ዝዘርግሕዎ ሓበሬታ ከም ዝሕብሮ ኢማራት ንኢራን $3 ቢልዮን ዝኣክል ገንዘብ ብቐጥታ ከፊላታ ክሳብ $10 ቢልዮን ወይ $20 ቢልዮን ዝበፅሕ ገንዘብ ድማ ክትፍንወላ ተሰማሚዓ እዚ ዝገበረትሉ ምኽንያት ኢራን ኣብ ልዕሊ ኢማራት ብፍላይ ኣብ ልዕሊ መራኸቢታታን ቁጠባዊ ትካላታን ዝተፈላለየ ናይ ድሮንን ሚሳይልን መጥቃዕቲ ከም ምፍጻም ክትቁጠብን ኣብ መንጎአን ዘሎ ናይ ኩናት ስግኣት ንምዝሕታልን ዝተገብረ ምስጢራዊ ስምምዕ እዩ ብምባል ኣቕሪቦሞ መንግስቲ ሕቡራት ኢማራት ዓረብ ግን ብሚኒስትር ወፃኢ ጉዳያቱ ኣቢሉ ነዚ ወረ ሙሉእ ብምሉእ ነፂግዎ ሓሶትን መሰረት ዘይብሉን ብምባል ከዓ ናይ $3 ቢልዮን ስምምዕ ወይ ንኢራን ገንዘብ ናይ ምፍናው ምርድዳእ ኣይተገብረን ክትብል ኣረጋጊፃ ኢማራት ብተወሳኺ ንሕና ኣብቲ ዞባ ሰላምን ህዱእ ኩነታትን ክሰፍን ብዲፕሎማስያዊ መንገድታት ንሰርሕ እምበር ገንዘብ ብምኽፋል መጥቃዕቲ ናይ ምግታእ ስምምዕ ኣይንገብርን ኢላላ ኢራን ብምኽንያት ናይ ኣሜሪካ ማዕቀብ ኣብ ዝተፈላለየ ሃገራት ወላውን ኣብ ኢማራት ኣብ ዝርከቡ ባንክታት ዝተኣገደ ብቢልዮናት ዶላራት ዝግመት ገንዘብ ኣለዋ ኢማራት ንኸተማታታን ንቱሪዝማን ካብ ጽልዋ ኩናት ማእከላይ ምብራቕ ንምውፃእ ምስ ኢራን ዲፕሎማስያዊ መስመር ብምኽፋት ዝግበር ዝርርብ ኣሎ እንተኾነ ግን እዚ ዝግበር ዘሎ ዝርርብ ናይ ፖለቲካን ጸጥታን ዘተደኣ እምበር ገንዘብ ከፊልካ ሰላም ምዕዳግ ከም ዘይኮነ ኢማራት ዓረብ ትገልጽ ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ ኣብዚ ዛዚምና ኣለና ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي